راديو إيرنا راديو إيرنا كاب كتما باريس محلالف لإرتوران غازت إنياتا زدالو نتا راديو عزوز سلامتنا تقبلوا أبستفلالي كورنعات عالم كوينكم إن مدبات راديو إيرنا أتكتاتلو زخبركم سمعتنا نايلو مسولوس 29 تقمتي كلتشحن 19 فنوى راديو إيرنا كموتروب زينا يجمر فلما أرستاتو روسيا إيرتران تركبن هاجرات أفريقيا أن 4 بليون دولار صور نمشات مدب كم زلوا تقليتو ودباويت كتم عدن نابز سعود عرب تحسقاقرا بسنكي تدقاقا حدقاتات كبرا دويلن زتنحا بوينغ ماكس 737 زعينة نايمو قعزي نفرتي داقم كجمرا تقلو خمزلو تقليتو هذه إذاعة إيرنا هنا إذاعة إيرنا الدولية علتا وزينا روسيا أزعمت زيك قدم مزامو إيرتران تركبن هاجرات أفريقيا أن 4 بليون دولار صور نمشات مدب كم زلوا تقليتو أزيز قلت زلو دحرتي أب 23-24 تقمتي أب سوچي استخايدة وعلى روسيان هاجرات أفريقانيو مع كان زينا سبوتنيك ندايركتر كفلي وتهدراوي تكنيك أناتولي بونشيك بمتقاس أبزقربو زينا كاب روسيا أطور نمشمات دليت زرعي هاجرات إيرترا نيجيريا دو أفريقان كاميرونين بفلاي نيجيريا 12 هليكوبترات وقع نمشمات قنتي زحلف سمون أب روسيا استخايدة وعلى سممع كتمالا دوبو أفريقاون أقدما زأززتن تيو 260 زعينة كل التعبيتي نايدبداب نفرتي يتو على أبستزازم اللعلت ناوت هادراوي معرفو نفرتي بريتوريا تلايخان إيرتراون هليكوبترات وقع زركبو وتهادراو نوات كاب روسيان مشمات دليت كمزلوا أبتأقات أمي تقليت الله أب روسيا كتما سوچي أبستقابئ وعلى أفريقان روسيان عسرتات مراح تهاجرات كركبون كاللو إيرتراغنا بمنيستر قدات وصايا توكيلا ودباويت كتما عدن نا يمن ناب إز سعود عرب كم استسقاقرت تحبيرو أقدما أب إز حبرات إمارات زتنحت عدن أمونغوتهم بسعود زدقفو سراويت منقستن بإمارات زحقزو ميليشان تقوامعات أنيحا ندوب يمن نمن تسالزن كساقسو عطوقات ميليشا بإمارات تحكيزهم نحيالو تكالات منقستي دحرمو قوتساروم أبريادا بسدس زركب منقست يمن بعلوايو كسيسوهم بسنكزي أمانغو مشارختي كونات يمن زخنا سعود عربن حبرات إماراتن زي من الرداء تنحيو نزن مفتاح دحر استخايدة تدقاقامي زربات بقدام 26 تقمتي أبريادا بسمع كم استبتحل أقلقلوت زينا سعودي أفليتو بمسارتتي أمانغو كلهم وقنا استخايدة سمع الزخة معدن ناب إمارات تقاليو ناب سعود عرب كساقر توسينو حبرات إمارات عرب أب إرترا 5 سلطنتهم زقلتو ميليشاتات أب عدنن كالو زقدسوا بوتاتاتن كتوافر مصنحا زتفلاليو منشطات كاب تهاجر يقالعو كاب حيالو كبابيتات يمن ببوانو تسحب زلا إمارات إنتم ميليشاتات نابتالعو الاستراتيجيو أقداسنت التونن زعبيت نا يمن دسيس سكواترا توافر مهلاوان كتكاس تسنحيو كوبانيا بوينغ بسنكي تدقاقامي حدقاتات كبررا دوابيلوان زتنحى بوينغ ماكس 737 زعينة نايمو قعزي نفرتي كابزمت زلو حدش عمد داقمنا بسرح كوافرن تقلو خمزلو تقليتو أب 10 مقابيت كل تشحن 19 بمنقد أير إثيوبيا أتونن حنت خبزن نفرتي كاب أديس آبا معرفو نفرت بولي دحر مبقاسا حموش دقايق كبررت ودي قب محمشاشا 257 سوات كم زموتو يذكر أقدمون أب 29 تقمتي كل تشحن 10 شمونتن حنت كابتن نفرتي كاب إندونيسيا كتما جاكرتا تبقيسا 10 دقايق طراي مسبررت دحر مودقا 289 سوات لكما أبناي حموش شوارح قزي في اللي تراي أب بوينغ ماكس 737 زعينة تمساسا لحدقا زستبهالة تكوبانيا متسراي كساب زقبر كابررا دوابيلوان تسانيحو انتقونا تكوبانيا كابزمت عمت نابررا نموفارن متصفافو دي خمزلو يتكاس اتقوداي قنا أبكركر كوانتولو على في بوينغ دانيس مولنبرغنا قدام النتاتنا وحسم ملاس ماكس 737 ناب أقلقلوتي بمبال كتسالي معبالتات نمتقتاون سرحلو لنا قبل أبريهو كوبانيا بوينغ نبيت سب قدات حدقا ان نفس وكف 244 شحن 500 دولار كحس مخانو أو ورحة حملة قليتيو زخبركم سمعتنا زينا أفسفت إمولا راديو إيرنا
ጨና አዳም አብራዲ ኤረና ዘይፍወስ ቃንዛ Today's my birthday, 26 years on earth. It's nearly 10,000 mornings. Well, it didn't go too fast, it didn't go slow. ኣብ ሓደ ተወለቲ ኣህጉር ኣፍሪቃ ማለት ኣፍሪቃውያን ዝተፈላለየ ንጥፈታት ብፍላይ ከዓ ስነ-ጥበባዊ ስራሓት ዘለዋወጥሉን ንተዓዘብቲ ዘቕርብሉን ኣጋጣሚ እዩ። እቲ ኣጋጣሚ ነፃ መድረኽ ብምዃኑ ግጥሚ፣ ዜማ፣ ፍሉይ ክእለት፣ ሓሳባት፣ ዛንታ፣ ኮሜዲ፣ ሓበሬታን ካልእን ኣሎኒ ዝብል ሰብ ማይክሮፎን ኣልዒሉ ናብ መድረኽ ዝድይበሉ እዩ። እንግዶት ድራር ዝነበሩ ኮይኑ ኣብቲ ኣህጉራውያን ፍጻሜታት ስነ-ጥበብን ካልእ ዛዕባታትን ብምእንጋድ ፍሉጥ ዝኾነ ኣብ ማእከል ከተማ ዝርከብ ቬልት ካፌ ብምዃኑ ተሳተፍቲ ብዝብላዕን ስተን ማሚቖም ድሙቕ ናይ ምዝንጋዕ ግዜ የሕልፉ። ኣብዚ ኣጋጣሚ ኣብ ዝተፈላለየ እዋን ጎፍ ኢሎምኻ ዝፈልጡ ናይ ስነ ጽሑፍ ሰባት፣ ሙዚቀኛታት፣ ደቂ ዓድኻ፣ ደቂ ጎደቦኻን ዞባኻን ካብኡ ሓሊፍካውን ስራሓቶም ኣብ ማሕበራዊ ሚድያ ጥራይ እትፈልጦ ምኩራት ሰኣልቲ፣ ጸሓፍትን ኣባላት ምንቅስቓስ ንመሰል ወዲ ሰብ፣ ዓሌታዊ ፈላላይ፣ ደቂ ኣንስትዮን ካልኦን ዝኾኑ ኣክቲቪስት እውን እትረኽበሉ ኣጋጣሚ እዩ። ብዘይካዚ እቲ ክፉት መድረኽ ዝኾነ ሰብ ንኽሳተፍ ክፉት ብምዃኑ እውን ካብ ዝኾነ ኣካል ሕብረተሰብ ዝመፁ ዝተፈላለዩ ሰባት ክሳተፉ ይኽእሉ። ኣብቲ ናይ ትማል ኣጋጣሚ እምበኣር ሓያሎ ጀርመናውያንን ኤዥያውያንን ካልኦት ወጻእተኛታትን ተረኺቦም ነይሮም። ኣብ ምጅማር ናይቲ መደብ ሓደ ሌለይ መንእሰይ ብማዕዶ ስመይ ፀዊዑ ተዳሄድኒ። መልክዑ ወቃሒሉኒ እንከሎ ኣበይ ከም ዝፈልጦ እናተጠራጠርኩ ግን ፍሽኽታ ሰኒ ጽቡቕ ሰላምታ ለገስኩሉ። ደሓኒእቶ ግድን ቢቡኒ ብኡ ንብኡ ኣይለለኽነንሽ ግዜ እንዲ ነዊሑ ቅድሚ 3-4 ዓመታት ኣቢልና ተራኺብና ነርና። ሓሳባቱ ከይወድአ ኣነ እውን ውይ ኣታሰናይ ዲኻ ክንምንታይ ዳኢኻ ኮንካ ኣግርሞትን ሕቶታትን ደራረብኩሉ። እዋ ክንደይ እንዲ ኮይኑ መሊሱለይ ርእሱ እናሓኸኸ። ዝተረኸብናሉ ኣጋጣሚ ፈለማ ብመንገዲ ሳራን ማእከላይ ባሕርን ኤውሮጳ ዝመፀሉ እዋን እዩ። ምስ ሓደ ቤተሰበይ ክልቲኦም ትሕቲ ዕድመ ብምዃኖም ኣብ መናበይ ትሕቲ ዕድመ ዝርከብዎ መቐመጢ ስደተኛታት ስለ ዝነበሩ ቤተሰበይ ናይ ምሳሕ ዕድመ ምስ ገበርኩሉ መዳቕስቱ ሒዙ ክመጽእ ዓዲመዮ ሒዝዎ ምስ መፀ ኣብ ገዛናይ ነይሩ። ኣብቲ ናይ ድራር ርክብና ሰናይ ካብ ስድራ ቤቱ ካብ ዝተፈላለየ ብዙሕ ዓመታት ከም ዝገበረን ኣብ ማዕስከራት ትግራይ ነዊሕ ከም ተቐመጠ ካብኡ ጸኒሑ ድማ ኣብ ኣዲስ ኣበባ ነዊሕ ከም ዝኸርተተን ከም እተቐመጠን ኣብ መወዳእታ ግና እቲ ብህፃንነቱ ካብ ገዝኡ ዝወፀ ቆልዓ ከምኡ ዝኣመሰለ ውሳነ ክወስደሉ ኣብ ዝኽእል ዕድመ ከይበፅሐ ከርተት ምስ መረሮ ንማእከላይ ባሕሪ ሰንጢቕካ ኤውሮጳ ንምእታው ክፍትን ከም ዝሓለነ ኣስፊሑ ዓሊልን ነይሩ። ንዝኾነ ነገር ብዋዛን ሰሓቕን እናፋኾሴ ሕቡእ ቃንዝኡ ዘየርኢ ዘገርም ትብዓትን ሓይልን ዝረኣኹሉ ቆልዓ እዩ። ናቱ ባህግን ሕልምን ኣብ ኤውሮጳ ናይ ሙዚቃን ደርፍን ዝምባሊኡ ንምምዕባል ከም ዝምነውን ተቐይሱለይ። ነቲ ዝብሎ ዝነበረ ክገብር ኣዝዩ ብዙሕ እዋንን ዓቕምን ከም ዘለዎን ብንኣሽትኦም ናብ ኤውሮጳ ብምምፅኦም እውን ገና ተምሃሮ ካልኣይ ደረጃ ስለ ዝነበሩን ብቐጥታ ናብ ትምህርቲ ስለ ዘእተውዎምን ኣብ ትምህርቲ ኣበርቲዑ ብምግዳስ ሙዚቃ ከጽንዕ ከም ዝኽእል ኣተስፈኽዎ። እንተበቲ
أنا سدتنيا خويني كخلوني مسلني كمزي صنحان سريحي بتني لخنبر زخل أي مسلن بزيكا موسيقى كالق زخون نجر قبر አይደለኒ ቁርጽ ውሳኔኡ ኸዕልለኒ እذكر ግዜ እንታይ ኣለዎ ትማል ምሸት እቲ ዓቕሚ ኣዳም ዝበጽሐ ጎብለል መንእሰይ ተንቃሪረ ሰላም ክብሎ ከለኹ እቲ ቅድሚ 3-4 ዓመታት ዝረኣኽዎ ንእሽቶ ቆልዓ ኢለ ክግምት ዘይምኽኣለይ እውን ኣይገርመንን ሓደ ህፃን ካብ ከባቢ ዶብ ኤርትራ ንትግራይ ሰጊሩ ኣብ ማዕስከራት ዓብዩ ኣብ መንገዲ ሱዳን ሳህራን ሊብያን ኮቲቱ ኣብ ጀርመን ኣብ ሃገረ ስደት ዓቕሚ ስብእነት በፂሑ ብዘይ ኣላይ ናይ ቄሳር ከም ዝበሃል ግና ምስጋና ንጀርመናውያን ትማሊ ከተሰንዮ ዝመፀት ኳዕናን ጀርመናዊት ሰበይቲ ከም ውላዳ እትሕብሕቦ ተኸታታሊት ጉዳዩ ዝኾነት ኣዴ ከም ዘላቶ ተዓዚበ ኣብ ዝኽፉት መድረኽ ሰናይ ዓሚል ምዃኑን ኣብ ዓመት ሓንሳብ ስለ ዝካየድ ድማ ኣብዛ ዓመት እዚኣ ንራብዓይ ግዚኡ ይቕርብ መንባሩን ናዕሊሉኒ ነታ ምሸት እቲኣ እውን ሓንቲ ግጥሚ ክቕርብ ምዃኑን ብቋንቋ ትግርኛ ስለ ዘቕርባ ግን ንተሳተፍቲ መልእኽታ ንኽርድኦም ኣብ ምትርጓም ክሕግዞ ተወኪሱኒ እታ ግጥሚ ንቓንዛን ስቅያትነቶም ታኒካ ማይ ዝቐብል ውላድ ዘይተረፎም ኣብ ዓዲ ዝተረፉ ኤርትራውያን ወለዲ ብውካሌ ኣብ ሓንቲ ገረብ ኮፍ ኢሉ ብሓሳብ እተዓዝሬ ብድፍንቕ ዘሰቐቦያ እተዘንቱ ነፍሲ ወከፍ መስመር ትሕዝቶ ግጥሙ ክትርጉመሉ ምፍታን ኣብ ልዕሊ ተዓውደን ጸሓፍትን ገበን ከም ዝኾነ እናተዋዘኹ ስክፍታይ ድሕሪ ምንጋር ንሓፈሻዊ ትሕዝቶኣ ዝምልከት ገለ ክንብለላ ምዃንና ተሰማሚዕና ድማ ግጥሙ ቕረበ Today's my birthday 26 years on earth It's nearly 10,000 mornings Well It didn't go too fast It didn't go slow نتخبدخ ዝገላብጥን ዝሓቐካን ትሕዝቶ ትግጥሚ ክቐርብ እንከሎ ካብ ኣቃውምኡ እስትንፋሱን ቃናኡን ጀሚርካ ብዙሕ ውሽጥኻ ዝጎድእ ነገራት እናተዓዘብኩ ነዛ ደው ኢለ ንምቋም ተሸገርኩ ኣብ ሰናይ ጥራይ ዶ ኣይበለን ሓሳበይ ምስሉ ቃናኡ ኣተናግጥሙን ሓሳቡን ዶ ኣባህልኡ ኩለንትንኡ ኩሉ ብዛዕባ ሸሓት መንእስያትን ስድራ ቤታትን እዩ ዝፀው ነይሩ እቲ ምሸት ከዓ ክሳብታ ሰናይ ናብ መድረኽ ዝድይብ ብኣዝዩ ኣዘናጋዒ ትሕዝቶታትን ዋዛታትን እዩ ተጎቢኡ ምስዩ ሃዋህው ክቕየር ድማ ግዜ ይወሰደን ገጠምቲ ብቋንቋ ኣዲኦም እናንበቡ ንውሽጣዊ ስምዒታትካ ክበፅሕዎ ዘይሽገሩ ተቐነይቲ እዮም ኣብ ካልእ ናይ ጸሓፍቲ ኣጋጣሚ ብቋንቋ ፋርሰኛ እናተቐነየት ምስቲ ከምውናኣ እተልዕሎን እተውርዶን ስምዒታታ ዝጨወየትኒ ኢራናዊ ተዝክር ሰናይ እውን ነቶም ተዓዘብቲ ከምኡ ዝገበሮም መሰለኒ ሓፈሻዊ ትርጉምቲ ዘቕረቦ ግጥሚ ብቋንቋ እንግሊዝኛ ስለ ዝቐረበ ብዙሓት ሰባት እናመፁ ንሰናይ የዘራርብዎ ነይሮም ገሊኦም እውን ንዓይ ውሕዳት ገዲፍካ ናይቶም ዝበዝሑ ኣብኡ ዝነበሩ ዕባይ ጀርመን ኤርትራውያን መንእሰያት ዝፈጠረሎም ስምዒት ግና ክነብብ ኣይከኣልኩን ክፈልጥ ግን ህንጥዩነት ነይሩኒ I still don't know Where will I meet tomorrow እቲ ምሸት ካብ ሓደ ምርኢት ናብ ካልእ እናቐያየረ ድሙቕ ቀጸለ ሰናይ ሕጂ እውን ደርፊ ክቐርብ ምድላዋቱ ወዳዲኡ መድረኽ ደየበ ሙዚቃ ኣሃዱ ኢሉ ምስ ፈለመ ከመለኺ ዝናፍቐክ ፍቕረይ ዜማ የማነ ገብረ ሚካኤል ባርያ ብኽእለትን ጽባቕን ዘየሞ የማነ ገብረ ሚካኤል ባርያን ዜማታቱን ንኤርትራውያን ካብ ቅርሲ ክብርን መንነትን ዝሓልፍ ካልእ ትርጉም ከም ዘለዎ ዘርኢ መላእ ኣዳራሽ ዝነበረ ዘርኢ ኤርትራዊ ዘለዎ ሰብ ካብ መንበሩ ተላዕለ ብሓባር እውን ዘየመ ወይለይ
إذا خلا قدام با تقرنيات الزاربية نابلنا نحناون حد حدنا توازنا سناي مزي ما باريا حجون حيزونا نابتزتان نافقوتنا بلي أدراش كأ حجون نمل اخت سناي كتسحت هاي كالتن مس نفس وكف نايتزتا زي ما اوك أزنت اتوخعتا جبجبان لاقتن كبراري اللوزمسي مدرخ كوميدي حجي نخلقي جزيئو بتحستو سناي كابترزي كالق سميت نابتحت وردي شعو بسناين كالقوت كلنا إرثراويان نحسبكو ناي كلنا قديفي نفسنا يتراي مستكركون نعقون نتهم أبعدميون لعليون زنبورو دق خلق هجر تساتفتت مدرخ رأخوم كنا تأمرهم مستنقص أدميهم دمي أزرقي نايهوهن وخعتان زي ما قربمهم وازو أمن زقربو زنبورو زانتاتاتن زتفليهم سناي كم مزانو أحلفو كغازنن كساقن كم عدميقو كيمثلن زقبرو أبنقص عدميقو زحالفو شقرن بنافقوتتهم أبسدت كسابلومي قدهم زي رأي ولدو كم قلعا بخنكنن آليو من كعبيو زي كألو كسابلومي زي رأيو من سدرا بيتونيو أب منغو إرتراو من إسين أب منغو ودخل هاجر من إسين أب حد عدمي أنصار بحري أنصار كوننتن تفترون ببينو أقاومان سميتن تعزيبي أبتي ناي مزنقعن مرخابن وعوعتا زعبللو مشت اتزيف وس مسلك أنزا إرتراويان قلعو من إسياتن كل زيغان أبت مدرخ يخون كالوت مدرخات مزنقع فانتيسون ناوزي قنا زانتا إرتراونت نمخوالو زكال كم زيكونا دما أستوعلكو Many friends, many lovers, many songs, many bands, many broken plans. Well, I still don't know, where will I be tomorrow? Well, I still don't know, where will I be tomorrow? إرنا هنا إذاعة إرنا الدولية. تخاتلتنا نايلو متحستو إذا تكتاتلو تصنحكم ينيرو مساخو متصنحكو ويني سليماني أبز متصهمون بخلا رستي دقيمنا كنراخبينا كسابشعو سسنا ينخلنا تحنكنيو. هذه إذاعة إرنا هنا إذاعة إرنا الدولية. داغماي سلامتنا تقبلوا زخبركم سمعتنا قاتلنا ملبمي ايغبركان ملبمي ايخلاكا بزبلار استي بدكتور موغوس يعقوب سلاكلنا صحف حزنا لكم كنقربنا سنه مكتال. هذه إذاعة إرنا هنا إذاعة إرنا الدولية. ملبمي ايغبركا ملبمي ايخلاكا أفريقيا كابت بغصاتنا عتقتو فلكت كين بالكلكلونا زلو متفنان عليتاوي قجل أوي متأخب ويم حسابيو أبزنا لو متصحفي قال أبنتات كارنا أفريقيا مسكونتاتنا التحيزة يقرب لكم أبنت دو السودان صوماليان مسكونتاتنا التأساسيرة كتنتنو كفتني دو السودان بسانكي كتر شوهات سلطان معقاب أب عليتن هاقراونتن تشوقيت نوت حزبهم قدايجيروم ويركبو بسر زدما هزبي أددا سدتن مكران دخنتن من مزبال موتن ودعو كرفحنا برائي حلفالو هاقرة دو السودان زودقت هاقر توهيلا مع التاوي شفن زينا قوينات ركاب رئيس بيتي كريستيان بوب فرانسيس كي ترفو نمرحتي دو السودان أب أقروم ودعوم سلام نهزبوم كعدلوم كلمنو تعزيبناينا اتأزيو زقرم نقر أفريقيا دحر قالاي وقع علم معرابوين بعاليت مبتتان كونيلوم سريحهم ولايوم اتهم زي السمامعو عليت أب حدا كبابي ويهاجر كبرو من كلو
مقرب ቤተሰብ ወይ ኣሕዋት ምፍላዮም ዝብል እከይ ፖሊሲ ገዛእቲ ምዕራባውያን ሓድጉ ድኽነት ስደት መከራ ኮይና እንሆ ኣብ ዘመናት ምትፍናን ክወድቕ ዝተዓወተሉ ገዛእቲ ሓይሊ ምዕራባውያን ሳላዕሽነትና ድማ ሃብቲ ኣፍሪቃ ተጓጉሑ ተወሲዱ እዩ ኣብ ዘበነ ኢንዱስትሪያላዊ ዓቕሚ ምዕራብ ንምዕባይ ቀጥታ መግዛእቲ ክሳብ ካልኣይ ውግእ ዓለም ቀፂሉ ድማ ሓድሕድ ኩናት ኣፍሪቃ ድሓር ብሰንኪ ኩናት ኣፍሪቃ ድኽያ ኣብ መጽወታ መግቢ ካብ ምዕራባውያን ክትልምን ተገዲዳ እቶም ውሑዳት ተበለጽቲ ከም በዓል ኢሳያስ ካብ መግዛእቲ ነጻ ክነውፅእ ኢሎም በትሪ ስልጣን ምስ ጨበጡ ከም ሙጋቤ ኣብ ቤት ጽሕፈት ክሞቱ ዝደልዩ ንህዝቦም ገሪፎም ንመንእስያቶም ኣብ ራዕዲ እትዮም መሰረታዊ ሕቶ ዝሓትት ክቕተል ክእሰር ወይ ክስደድ ዝገብሩ ሕጂ እውን ብዙሓት ሽማግለታት ሓድጊ ገዛእቲ ኮይኖም ወፅዓና የብዝሕዎ ኣብ ክንዲ ምስ ህዝቦም ምምኻር ምስጓና ምልዛብ ዝፈትዉ ድኻታት ናይ ሕልናን ሓሳብን ዝኾኑ መራሕትና ኣግዲዖሙና መከራና ዛርዩ ኣብ ሓደ ኣብ 2007 ዝወፀ መጽናዕቲ ውሕስነትን ቀጻሊ ምንጪ ምህርቲ ኢንዱስትሪያዊ ኤውሮጳ ኢሮፒያን ኢንዱስትሪያል ሳስቴናቢሊቲ ሶርስ ኦፍ ሮ ማተርያል ዝብል 42 ጥራቕሓ ምንጭታቱ ካብ ኣፍሪቃ ከም ዝመጽእ ድሕሪ ምግምጋም 4 ስግኣታቱ ኣስሚሩሉ ኣብቲ መጽናዕቲ ቀዳማይ ሃገራት ኣፍሪቃ ናተን ኢንዱስትሪያዊ ዓቕሚ ይዕብያ ምህላወን ካልኣይ ንክሊማዊ ነውፂ ፖሊሲ ይሕንፅፃ በምህላወን ሳልሳይ ቁጠባዊ ውህደት ኣብ ውሽጢ ኣፍሪቃ ግዝኣት ንግዲ ራብዓይ ጥቡቕ ዝምድናን ንግዳዊ ርክብን ሽርክነት ቻይናን ካብቲ ውፅኢት መጽናዕቶም ኮይኑ ንቐጻልነቱ ዝምልከት ድማ ዝስዕብ እማመ ብምሃብ እቲ መጽናዕቲ ደምዲሞ ቀዳማይ ኣፍሪቃ ኣብ ሓድሕድ ጎነጽ ከይተኣቱ ምሕጋዝ ሓባራዊ ረብሓ ምፍጣር ማለት ሚቹዋል ኢንተረስት ካልኣይ ኣብ ኤችኣይቪ ንክሊማዊ ለውጢ ዘሎ ጸገም ምሕጋዝ ሳልሳይ ኣብ ፖሊሲ ምውህሃድ ምሕጋዝ ዝብል እቲ ዝገርም ድማ መንግስቲ ጀርመን ንመጽናዕቲ ክሊማዊ ነውፂ ንምሕጋዝ ከምኡውን ንምኽዕባት ምንጭ ጸዓት 4 ቢልዮን ዩሮ ሓጊዛላ እዚ ድማ ካብቲ ብናይ ሓባር ረብሓ ቁጠባዊ ዕቤት ምርጋጽ ዝብል ሓድሽ ፖሊሲ ኤውሮጳዊ ሕብረት ምዃኑ እዩ ኣፍሪቃ 3,000 ዓሌታት ንኡስን ሙሉእ ዓሌትን ከምኡውን ልዕሊ 2,000 ቋንቋታት ዘለዋ ሃብታማ ኣህጉር እያ ምዕራባውያን ነቲ ኣሕዋት ብስጋ ዝምድና ዘለዎ ህዝቢ ኣፍሪቃ ክፈላልይዎ ቀሊል መስርሒ ነይሩ ብዙሕ ሜላ ዘየድልዮ ዕዮ ገዛእቲ ምዕራባውያን ድማ እዩ ነይሩ ብተወሳኺ ህዝቢ ኣፍሪቃ ድማ ዕድል ትምህርቲ ዝተነፍጎ ኣህጉር ብምንባሩ በቲ ሓደ ወገን ድማ ዓሌታዊ ስምዒቱ እቲ ዝለዓለ ክብርን ዋጋን ዝህብ ህዝቢ ብምዃኑ ክመቓቐል ቀሊል ነይሩ መሰረት መፈላለይና ድማ ቋንቋና እምነትና ታሪኽና እዚአን ካብተን ኣዝየን ዝተመዝመዛ ናብ ምፍላያት መሳርሒ ኮይነን ቀልጢፈን ገለ መሰረታዊ ፍልሊ ከም ዘለና ምሲለን ንምትፍናን ዘውደቃና ኮይነን ይርከባ ብፍላይ ታሪኻዊ ምትእስሳር ወይ ምፍልላይ እቲ ኣዝዩ ሓደገኛ ሳዕቤን ዘምጽእ ዘሎ ትርእዮ ንሕና ኮ ታሪኽና ሓደ እዩ ደይ ገዛእቲ ፈልዮሙና ወይ ሓደ ገይሮሙና ዝብል ጽውጽዋይ ወትሩ ንሰምዖ ኩነት እዩ ኣፍሪቃ ግዳይ ፖሊሲ ምፍልላይ ምዕራባውያን ኮይና መግዛእታዊ ዶባት ተቐቢልና ጽልዋ ናይ ገዛእትና ርዒምና ብፍላይ እቲ እከይ ውርሻ ወሪስናዮ ንቕጽል ኣሎና ኣብ ክንዲ ባህላዊ ምትእስሳር ቁጠባዊ ርክባት ጌርና ንቕድሚት ምሕሳብ ኣብ ጸቢብ ፖለቲካዊ ቁርቁስ ግዜና ሓሊፍናዮ እቲ ቀዳማይ ወለዶ ኣፍሪቃ መድረኽ ደም ምፍሳስን ጉልበት ምህላኽን ነይሩ እዚ ዘለናዮ መድረኽ ግን ዘመነ ኣእምሮ ምስፋሕ ስለ ዝኾነ ክልወጥ ዘይክእል ኩነት ተቐቢልካ ንኽንቆጻጸሮ ንኽእል ድማ ናብ ረብሓና ቀይርና ኣብ እዋን ዘለናዮ መድረኽ ውድድር ብስነ ፍልጠት በፂሕናሉ ዘለና መድረኻት ጎራሓት ንኽንከውን ክንክእል ኣለና ንኽንቆጻጸሮ ንኽእል ጉዳይና ብውሕሉል ኣገባብ ከነመሓድሮ ካብ ቁፅፅርና ወፃእ ድማ ከመይ ንሕዞ ምቕያስ ብልሓት ሰሓተና ዘሎ መድረኽ እዩ ካብቲ ታሪኽ ዘሰከመና ዕዳ ኣፍሪቃ ከም ኣፍሪቃ ዝቆመ ኩነት ስለ ዝኾነ ግና ህዝብታት ብባህልን ቋንቋን ቁጠባን እንዳተኣሳሰሩ ናይ ሓባር ረብሓ ምህናፅ ተኸባቢርካ ድማ ናይ ሓባር ቡድሆታት ምግጣሚ እዩ እቲ ምስጢር ናይ ዘመን ህዝቢ ኣብ ቅድሚት ኣምፂእካ ፖለቲካዊ ዝምድናን ድምፆምን ናይ ኩሉ ረብሓ ዝሕልው ቅዲ ክህልወና እቲ ኣገዳሲ ባእታ እዩ ክሳብ ኣፍሪቃ ሙሉእ ዲሞክራሲ ዘረጋገፀት ረብሓ ዜጋታት ድማ ክሕለው ይኽእል እዩ إرنا هنا إذاعة إرنا الدولية أهجرنا أفريقيا مجزأتها ودوب تقبلا علم دما كم قبول مسرتنا خوينو تسريتو سلازلو نابتو طواي كيدي كنهوتت أيد اللنيو
ብፍላይ ንዓና ኤርትራውያን ናይ ቀዳምነትና ከመይ ጌርና ብራዕዲ ዘይኮነ ብሕግት ማሕደር ዝብል ራእይ ሒዝና ምግስጋስ ጥራዩ እቲ እንኮም ማራጺ እዚ ዝምድና ክልተ መራሕቲ ኢትዮጵያን ኤርትራን ግን ቀይሕ መስመር ክንሰግር ንሪኦ ዘለና ጉዳይ ስለ ዝኾነ ካብ ረብሓታት ክልተ ህዝቢ ናብ ዝገደደ ጎነፅ ክወስደና ዘለዎ ተኽእሎ ዓብ ይመስል ስለ ዝኾነ ንሕና ኤርትራውያን ልዕሊ ዝኾነ ግዜ ሓድነትናን ተወፋይነትናን ክንውስኸሉ ከድልየናዮ እቲ ጸገም ኣፍሪቃ ጸጋም ምስኣና ዘይኮነ ክቱር ድሌት ስልጣን ዕምሪ ስልጣን መራሕቲ እዩ ኣብ መብዛሕትአን ሃገራት ኣፍሪቃ ዕምሪ ስልጣን ንምንዋሕ ዲክታተራት ኣፍሪቃ ዝጥቀምሉ ዘለዎ ሜላ ኣብ ክልተ ዓበይቲ ቴክኒክ ይምቀል ቀዳማይ ኣብ ውሽጦም ዓሌታዊ ሓዊ ምድፍፋእ ኣብነት ናይ ዝሜላ ደቡብ ሱዳንን ሶማልን ካልኣይ ምስ ጎረቤት ሃገራት ሓዊ ምፅሕታር ወይ ድማ ናይ ደገ ሓይሊ ስግኣት ከም ዘሎም ሲልካ ምግዛእ ንኣብነት ከም ኤርትራ ኣብቲ ቀዳማይ ሜላ ትምደብ ሃገር ደቡብ ሱዳን ኣብ 2011 ሓዳስ ሃገር ኮይና ርእሰ ከተማ ኣጅዋ ዝገበረት ወግዓዊ ቋንቋ እንግሊዘኛ ቋንቋታት ጁባ ዓረብ ባሪ ደካ ሎ ሙርለ ኑር ዛንደ ቋንቋ ብዙሕነት ዘለዋ ሃብታም ሃገር እያ ፌደራላዊ ቋም ዘለዋ ሃገር እውን ዝኾነት ኣብ ሓደ ጥሪ 1956 ኣንግሎ ኢጂፕሽያን ሱዳን ዝበሃል ግዝኣት እንግሊዝ ኣብቂዑ ኣካል ሱዳን ኮይና ክትቅጽል ድሕሪ ምጽናሕ ማሕበራውን ቁጠባውን ምግላል ዘይማእማኣ ደቡብ ሱዳን ቃልሶም ቀጺሎም ድሕሪ 22 ዓመት ድማ ናጽነቶም ክጓናጸፉ በቂዖም ኣብ 9 ሓምለ 2011 ናጽ ሃገር ኮይና ግና ብነዳዲ ዝኣክል ምስ ሰሜን ሱዳን ምትፍና እንዳቐጸለት ኣብ ታሕሳስ 2013 ፕሬዚደንት ኪር ንምክትሉ ሬክ ማቻር ዕልዋ ፈቲኑለይ ክብል ከሰሶሞ ካብኡ ንነጀው ብሕቶ ስልጣን ዝተሳበበ ናብ ዓሌት ቁርቁስ ኣትዩ ብዙሕ ትንፋስ ቀዘፈ ህዝባ ድማ ኣብ ፍጹም ድኽነት ስደት ፖለቲካዊ ቅልውላው ቁጠባዊ ማሕበራዊ ውድቀት ተሸሚማ ዘሕፍር ታሪክ ተሰኪማ ትርከብ ዘላ ሃገር እያ ካብዚ ዘላቶ ፈጣሪ ይሰውረና ዘብል ድማ እታ ካልእቲ ሕማቕ ኣብነት ኣፍሪቃና ድማ ኣብ 1960 ንዓና ኤርትራውያን ዓለም ናጽነትና ሓሪሙ ንግዝኣት ጥልያን ዝነበረት መጋባኢ ሕቡራት ሃገራት ናጽነታ ዝዓደላ ሶማልያ ካብ 1960 ክሳብ 91 ድማ ብመሐመድ ሲያድ ባረ ትምራሕ ዝነበረት ሓያል ሃገር ምስ ቃልስስ ብኤርትራ ድማ ጥቡቕ ምትእስሳር ዘለዋ በዓልቲ ውዕለትና እያ ሓደ ቋንቋ ሓደ ሃይማኖት ዝኾነት እንኳ ሃገር ዓለምና ከምዚ ዓይነት ባህሪ ዝተዓደለት 4 ቀቢላ ዘለዋ ሃገር ብሓድነት ብፍቕሪ ኣብ ሓደ ምምሕዳር ምስማር ዝሰኣነት ሃገር ብኹናት እንዳተሓመሰት ክሳብ ሕጂ ሓደ ድልዱል ማእከላይ መንግስቲ ክትምስርት ዘይተዓደለት ሃገር እያ ሶማልያ ሶማሊላንድ ኣብ 1998 ብዘይ ወግዓዊ ተነጺላ ፑንትላንድ ተባሂላ በዓል ዓለም ከይፈለጠታ ትመሓደር ዘላ ሃገር ኮይና ትቕጽላላ ደቂ ኢስሓቅ ዝበሃሉ ቀቢላ ድማዮም ነብስና ክኢልና ክንነብር ኢሎም ተገንፂሎም ዝነብሩ ዘለዎ ክሳብ ሕጂ ሶማልያ መናሃርያ ሽፍትነት ኮይና ትጓዓዝ ዘላ ሃገር ምትእታው ኣጽነቲ ዲክታተራት ኢሳያስ ዘይተፈለየ ሃገር እያ በዚ ዝኣክል ሃገርና ኤርትራ ድማ ማዕቀብ ከም ዘጋጠመና ዝዝከር እዩ ኣንጻር መሐመድ ባረ ብዙሓት ተቐናቐንቲ ተፈጢሮም እዮም ምምሕዳር ባረ ዘይዕገቦም ውልቀ ሰባት ኣብ እዋኑ ሕቶታቶም እንዳተቐያየረ ሞቃዲሾ ናብ ዓውደ ኩናት ቀይሮማዮም ጉንበት 1986 ባረ ኣብ መኪኑ ብዝተጻወደሉ ስርሒት ብኸቢድ ቆሲሉ ኣብ ስዑድያ ንነዊሕ ተሓኪሙ ብምክትሉ መሐመድ ዓሊ ክትመሓደር ዝጸንሐት ሶማልያ ንናይ 7 ዓመት ምርጫ ኣብ 23 ታሕሳስ 1986 ምስ ትሑት ጥዕና ኩነታቱ መሐመድ ባረ ተዓወተ ኣብቲ እዋን ሰብኣይ ጓሉ ዝነበረ ጀነራል ኣሕመድ ሱሌማን ሚኒስተር ውሽጣዊ ጉዳያት ኮይኑ ዘገልግል ዝነበረ ኣይተሓጎሰን ምስ ዝሑል ኩናት ምዝዛሙ ኣገዳስነት ሶማልያውን እንዳወሓደ ብምኻዱ ዕድመ ስልጣን ባረ ሰንከልከል ደኣ ኾነ ሶማልያ ሕዌት ዲሞክራሲ ግንባር ማለት ሶማሊ ሳልቬሽን ዲሞክራቲክ ፍሮንት ሕቡራት ሶማልያ ጉባኤ ዩናይትድ ሶማሊ ኮንግረስ ሃገራዊ ሶማልያ ምንቅስቃስ ሶማሊ ናሽናል ሙቭመንት ሶማልያ ፍቕሪ ምንቅስቃስ ሶማሊ ፓትሪዮቲክ ሙቭመንት ካልኦትን ብዙሓት ጉጅለታት መዓልታዊ ክባዝሑን ክጫጭሑን ቀሊል ኮነ ብረት ከም ኮሚደረ ኣብ ዕዳጋ ተዘርጊሑ ዝሽየጠላ ሃገር ደኣ ኾነት መሐመድ ሲያድ ባረ ኣብ 1991 ናብ ናይጀርያ ሃዲሙ ተዓቕበ ጥሪ 26 1995
ባህጊ ህዝቢ ሶማል በሊሉ ብልቢ ድኻም ኣብ ሌጎስ ሞተ። ዓብድርሕማን ኣሕመድ ዓሊ ኣባል ሶማሊ ሃገራዊ ምንቅስቃስ ማለት ሶማሊ ናሽናል ሙቭመንት ንሓድነት ዝጽውዕ ዝነበረ ኣብ ምዕላው ባረ መሪሕ ተራ ዝነበሮ ድሕሪ ምዕላው ባረ ግና ደቂ ሸሓት ቀቢላ ዝበሃሉ ፑንትላንድ ሒዙ ናጽነት ኣወጀ። ድሓር ግና እሱውን ምስ ብጾቱ ምሳሓብ ገይሩ ንዓዲ እንግሊዝ ሃደመ። ኣብ የካቲት 10 2003 ንዓዱ ተመልሰ። ድሕሪ 9 ወርሒ ኣብ ሕዳር 8 2003 ኣብ መሬት ዓዱ ሞተ። ሶማልያ ብጉዳይ ልዕልና ሕጊ ዝምልከት ጠለባቶም ኣብ 3 ስነ ሓሳብ ተገባሚዓ ትርከብ። ቀዳማይ ሲቪላዊ ሕጊ ክህሉ ዝጠልብ ወገን፣ ካልኣይ ሃይማኖታዊ ሕጊ፣ እቲ ሳልሳይ ድማ ባህላዊ ሕጊ ክገዝኦም ዝጠልቡ። እዞም ኣባላት ድማ ንናቶም ኣጀንዳ ከተግብሩ ይጋደሉ። እቲ ዝገርም ሕቶ ህዝቢ እንዳተባህለ ህዝቢ ከይተሳተፈ ሕቶታት ብውልቀ ሰባት ክለዓሉ ንህዝቢ ዘይኮነ ከምዝናትና ንዓይስምዑ ንኽብሉ ዘመናት ሓሊፎም ዘሎ ጉዳይ ሶማል ዳኣኾነ። ኣብ ታሕሳስ 3 1992 ዓቃቢ ሰላም ንምርጋእ ሶማል ተባሂሉ ኣተወሞ ኣብ ክንዲ ምርጋእ ናብ ዝገደደ ህልቂትን ሞትን ምብታንን ዳኣወሰዳ። ብስም ውፅዕ ህዝቢ እንዳተባህለ ንሸውሃት ስልጣኖም ክብሉ ኣዴታት፣ ሽማግለ፣ ህፃውንቲ ቆልዑ ሞትን ስደትን ምግባሮም ዘሕዝን ፍጻሜ ሓው ህዝቢ ሶማል። ተመሳሳሊ ከመጽናቲ ውልቀ መላኺ ኢሳያስ ንህዝቢ ሓትዎ ክገብር ሕቶ ምስ እተሓቶም ግና መወዳእታኻ ወይ ዕጫኻ ሞት ወይ ማእሰርቲ ከምወዮ መላኺ ኢሳያስ ዝገበሮ ካብ መድፍዕ ክሳብ መርፍዕ ሓቲቱና ዜጋታት እንዳጽነተ። ንሕና ግና ሃለዋቱ ጠፊኡ ዝብል ኦርኒክ መስዋእቱ ዘይተነግረሉ ዜጋ ነዚ ብልሽውና ክንሓተሉ ዝግባአና ዘይምንባሩ ከም ንቡር ወሲድናዮ እዚ ዜጋ ዘሕዝን ፍጻሜዩ ክብል ኣብ ቀረባ ግዜ ዩኤል ተወልደ ዘቕረቦ መሳጢ ትሕዝቶ ጽሉላት ንሕና ክብል መኺሩና ነይሮ። እዛ ቀዲመ ዘቕረብክዎ ስነ ሞጎት እኹል መርትዖ ይመስለኒ። ሜላ ወይ ስትራቴጂ ዲክታተራት ስትራቴጂ ክቐይሱ መደብ ኢሳያስ ናቱ ወይ ናይ ውልቁ ስትራቴጂ ናይ ስልጣን ህላውኡ ክብል ዝተፈላለየ ሜላ ኣብ ስልጣን ንምጽናሕ ምስ ጎረባብትና ኩናት ምጽሕታር ወዲኡ ናብ ኣውራጃውን ሃይማኖታውን ምትፍናን ከእትወና ይሰርሓልሎ። هذه إذاعة إرنا. هنا إذاعة إرنا الدولية. بسري زوردنا زلو أدرعن مقدران زسعبو حركان بحارك تولدو نديكتاتر إسياس كنكسو خنبل نخال وغن كينتنكف متنك عيدلي أب كوابي سلطانو زئكبومون باستراتيجيو تبايلو خجمجامي قبقو جنا بحارك تولدوم كنكسوم بزخونة معكاني زي حلف النتاوي زي سنة مقبراوي كاب كبرتات إيرتراناون زوات أيو كم تلك أفريكان أمريكان النبل أب أمريكا زغمت زيغا إثيوبياوي إيرتراوي ويكا إيرتراوي إثيوبياو خنبل زي نخلالو انتهايو تتساقم فغرز عسلو زيكاتات معرى زغبرتن حبن زلو زيغاينا نمنا عد فتحنا نهنت كلنا حلف النتاوين فتحوين كنكون كدليونايو كابس حلفو جنا حرق ولدو كم جبن كتنتن كون عيكونن أبز زحلفة عمر سلطان أصناتي زحلفة 5 عمت حنسا يمين حنسا منكع اندال لما مدى نتزي نبور جيرنايو كساب قجل 15 غازيت انياتاتنا زئسرو بدحريقون ان أتسأله كنكت ويفتنان بدفرتون بدلو مخونو ويدما سقطا مريتنا انه من اسياتنا زغازفة كوينات دوب مسحاب عدلنا زباخنا بوليسي قدف ايقت امنايون حج دحري إسر عمت كويناتنا قداي دوب زي كونه حدا خبت ميلا أبسلطان مخانو فليتنايو عالمون لك 5900 سوساتات قبن زتا قبرة قبل علينا انو حجون قداي دوبنا قيت حانسة ديكتاتر نممحدار تقراي تسلاتي اندار اين كلو دكتور أبي ناي سلام نشان كشلم ذكر مكويو عركنات كل التولك أسبات بواقع نتصاهد دم كقبر يقرميو حجون نحنا فتحنا نادزلنا زيقاتات إيرترا دحري أكل مبالنا حقتا صور وقناوي التحساسبا بجقتا يواتسألومو مستوعل كدلينايو ملاخي إسياسون اتوم زك أوموني كاب حدا أو رجاي ميلو كم عملو كلما مدنا أفئمولنا اللو
ባይቶ ይኣክል ሰሜን ኣሜሪካውን ካብ ሓደ ኣውራጃዮም ተባሂሉ ኣብ ክንዲ ኣብ ቀንዲ ውራይና ነትህብ ድማ ርእቶታትና ክገማማዕ ይእከል ዝብል ቴማ ናብ ግብራውነት ኣብ ክንዲ ምስጋር ተሸኺልና እቶም ይኣክል ዝብሉ ዜጋታት መሊሱ ናብ ስቕታ ወሲድዎም እዩ ከም መደምደምታ ንሕና ኤርትራውያን ካብተን ካልኦት ሃገራት ኣፍሪቃ መግዛእታዊ ዶባት ዘይኮነ ነፍሲ ወከፍ ኩርባን ጎላጉል ኤርትራን ደም ጀጋኑና ዝፈሰሶ የዕፅምቲ ጀጋኑ ዝወደቆ እዚ ፍሉይ ይገብረና ንዓና ኤርትራውያን ኩናት ን100 ዓመት ኣሰልኪናዮ ድሕሪ ኩሉ ናጽነት ዝረኸብና ህዝቢ ክነስና ካብ ካልኦት ሃገራት እኹል መምሃር ስለ ዘለና ንዝተረፈ ጉዕዞ ሓርነት ብሓድነት ክንከዶ ናይ ዘመነ ምትፍናን ምትህላኽ ሕነ ምፍዳይ ኣብቅዕና ብሰላምን ዕርቅን ናይ ግዝኣት ሕጊ ክንሰግር ሕጂ እዋኖ ሕጊ ይንገስ ምልኪ ይፍረስ ዶክተር ሞጎስ ያዕቆብ ሃገረ ካናዳ ናይ ወትሩ ተሳታፋይ መደብና ዶክተር ሞጎስ ያዕቆብ ኣዚና ነመስግነካ ተሳትፎኻ ድማ ቀጽሎ ንብል ኤርትራን ከባቢኣን ኣብ ማዕከናት ዜና ዓለም ሰላም ክቡራት ተኸታተልቲ መደብ ኤርትራን ከባቢኣን ከመይ ተቐንዩ ካብ ዝሓለፈ ሳምንት ጀሚሩ ኣብ መንጎቲ ኣብ ኢትዮጵያ ለውጢ ኣብ ምምጻእ ልዑል ተራ ከም ዝተጻወተ ዝንገረሉ ውሩይ ኣክቲቪስት ጀዋር መሓመድን ቀዳማይ ሚኒስተር ዶክተር አብይ ኣሕመድን ብቓላትን ተግባርን ቁርቁስ ጀሚሩሎ ዶክተር አብይ ኣብ ዝሓለፈ ሳምንቲ ኣብ ዝገበሮ ኣኼባ ፓርላማ ክልተ ዜግነት ዘለዎም ጋዜጠኛታት ነዚ ሃገር ናብ ሓደጋ ከእትውዋ ስቒልና ኣይንርአን ኢና ንሕና ከምኣቶም ክልተ ሃገር ይብልናን ሓሚቓ ጸቢቓ ኢትዮጵያ ሃገርና ጸገም ከጋጥም እንከሎ ገዲፎሙና ዝሃድሙ ሰባት ሰላምና ክዘርጉ ኣይከነፍቀድን ኢና ክብል ናብ ጀዋር ዘነጻጸረ ዘረባ ተዛሪቡ ጀዋር ከዓ ብሕርቃን ኣብይን ህዝቢ ኦሮሞ ክሒድዎ እዩ ስለዚ ህዝቢ ኦሮሞ ንናጽነቱ ክትንስእ ኣለዎ እዚ ንእሽቶ ዝሓሳቡ ሰብ ንዓብ ህዝቢ ከም መሓድር ኣይክእልን እዩ ከም ዝበለ መርበባት ሓበሬታ ክዛረባሉ ቀኒን ንምዃኑ ግጭትን ምስሓብ ናይዞም ከም መሻርክቲ ለውጢ ዝፍለጡ ክልተ ፖለቲከኛታት እንታዩ ትማሊ ከም ሓደ ኣካልን ኣምሳልን ክግለጹ ዝጸንሑ ሰባት ሎሚ ስለምንታይ ከም ክልተ ጸላእትን ተቐናቐንትን ይረኣዩ ኣለዉ እዚ ኣብ ጽባሕ መገሻ ዶክተር አብይ ናብ ራሻ ኣብ መንበሪ ቤት ጀዋር መሓመድ ዝተኸስተ ጸኒሑ ህይወት ልዕሊ 60 ሰባት ናብ ዝቐዘፈ ከቢድ ጸጥታዊ ኣገርግርን ህዝባዊ ናዕበን ዘምርሐ ግጭት ካብ ምንታይ ዝብገስ እዚ ምትህላኽ እዚ ንፖለቲካዊ ኩነታት ኢትዮጵያ ብኸመይ ክጸልዎ እዩ ኣብ ምርጋእ ሰላም ኤርትራኸ እንታይ ጽልዋ ክህልዎ እዩ ዝብል ጉዳይ ሎሚ እነተኩረሉ ዛዕባ ክኸውን እዩ ምክትታልኩም ንዕድም ጀዋር መሓመድ ንመንእስያት ኦሮሞ ማለት ቄሮ ብምልዓል ብሰላማዊ ህዝባዊ ቃልሲ ኣብ ኢትዮጵያ ንዝመጸ ለውጢ ኣብ ምምራሕ ልዑል ተራ ዝነበሮ ሰብ እዩ እዚ ሕጂ መሪሕነት ተረኪቡ ዘሎ ብጉጅለ ለማ ዝፍለጥ ቀዳማይ ሚኒስተር አብይ ኣሕመድ ዝነበሮ ጉጅለ ከዓ ኣብቲ ናይ ለውጢ መስርሕ ብምስጢር ምስ ጀዋር መሓመድ ይተሓባበር ከም ዝነበረ ብወግዒ ገሊጹ ነይሩ ኣብይን ለማን ኣካል ናይቲ ብጉድለት ምሕደርኡን ገዘት ሰብኣዊ መሰላትን ዝንቀፍን ዝሕመን ይወደግ እኳ እንተነበሩ ምስቲ ለውጢ ዝመርሕ ጀዋር ኣሕመድ ከም ዝተሓባበሩ እዩ ዝዝረብ ኣብዚ ጉዳይ እዚ ህወሓት ካብ ውሽጥና ካብ ይወደግ ምስ ተቃወምቲ ሓይልታት ብምትሕባር ዝኸድዑና ሰባት ኣለዉ ምስ ዝበልዎም ዝነበሩ ሰባት ክጽብጸቡ ይኽእል እዮም ይኹን እምበር ለማን ኣብይን ዋላ እውን ኣባላት ልፍንታዊ መንግስቲ ይወደግ እንተነበሩ ኣብቲ ውድብ ብዘይካ ህወሓት ናይ ምትግባር ዓቕሚ ዝነበሮ ኣካል ስለ ዘይነበረ እተን ካልኦት ኣሓት ውድባት ኣብ ገሰት ሰብኣዊ መሰላትን ምሕደራን ማዕረ ወያነ ተሓተቲ ኮናን ዝብሉ ናብ ሓቂ ዝቐረበ ሰፊሕ ርእቶ እውን ኣሎ ኣብ ዝሓለፈ ሰሙን ኣብ ዶቼ ቬለ ማዕከን ቴሌቪዥን ጀርመን ቀሪቡ ቃለ መሕትት ዘካየደ ቀዳማይ ሚኒስተር ሃይለማርያም ደሳለኝ ኣብቲ ሃገር ንዝተኸስተ ህዝባዊ ባርዕ ምእላይ ሲኢኑ ብገዛእ ፈቓዱ ካብ ስልጣን ተኣልዩ ከም መተክእቱ ከዓ ይወደግ ዶክተር አብይ ኣሕመድ ቀዳማይ ሚኒስተር ክኸውን መሪፅዎ ጀዋር ኣሕመድ ይወደግ ውሽጣዊ ተሓድሶ ከካይድን ቀዳማይ ሚኒስተር ንምትካ ኣኼባታት ኣብ ዝካየደሉ ዝነበረ እዋን ብሕጂ ዝምረጽ ቀዳማይ ሚኒስተር ካብተን ዓመታት ዝተረግጸን ዝተገፍዐን ክፋል ህዝቢ ኢትዮጵያ ካብ ኦሮሞ ክኸውንን እቲ ዝምረጽ ሰብ ከዓ ንኦሮማዊ ስነልቦና ዝፈልጥን ዝርድአን ከም ለማ መገርሳ ዝኣመሰለ ሰብ ክኸውን ኣለዎ ይብል ስለ ዝነበረ ድላዩን ቅርበቱን ምስመን ምዃኑ ድሮ ርድኡ ነይሩ
እንተኾነ ለማ መገርሳ ዋላውን አቦ ወንበር ኦህዴድ ሰልፊ ኦሮሞ እንተነበረ አባል ሃገራዊ ባይቶ ስለዘይነበረ አባል ሃገራዊ ባይቶ ዘይኮነ ሕፂ ከዓ ቀዳማይ ሚኒስተር ክኸውን ስለዘይክእል ውድብ ኦህዴድ ንብሔራዊ ረብሓ ህዝቢ ኦሮሞ ንምሕላው ንአቢ አቦ ወንበር ኦህዴድ ከም ዝኸውንን ብኡቢሉ ከዓ ቀዳማይ ሚኒስተር ኢትዮጵያ ዕድል ንኽረክብ መንገዲ ጣጢሕሎ ኦህዴድ ከም ዝሓሰቦ ቀኒዕዎ አንጻር ምርጫ በዓል ጀዋር አቢ አሕመድ ቀዳማይ ሚኒስተር ኢትዮጵያ ኮይኑ ተሸይሞ ብበዓል ጀዋር መሐመድን ደገፍቱ ልሂቃንን እቲ ምርጫን ድሌትን ንቀዳማይ ሚኒስትርነት ንለማንበር ንአቢ ስለ ዘይነበረ አቢ ብውሁድ ምርጫ ሰልፊ ኦህዴድ ሰልፊ ኦሮሞ ናብ ስልጣን ምስ መፀ ረብሓን ድሌትን ህዝቢ ኦሮሞ የተግብር ይኸውን ዝብል ሓሳብ ስለ ዝነበረ በዓል ጀዋሩን ተቐቢሎም እዮም ዶክተር አቢ ናብ አሜሪካ ኣብ ዝገሸሉ እዋን ከዓ ምስ ጀዋር ተረኺቡ ንኢትዮጵያ ኣትዩ ኣብ ምንቕሓሕን ምምራሕ ህዝብን ክዋሳዕ ዓዲሞውን ኣተባቢዕዎን እቲ ኣብ ማሕበራዊ ሚድያ ልዑል ተፈላጥነት ዘሕደረ ጀዋር ናብ ኢትዮጵያ ክኣቱን ከሎ ብሚልዮናት ዝቁፀሩ መንእስያት ኦሮሞ ከዓ ኣብ መላእ ኢትዮጵያ ሰልፊ ብምውፃእ ልዑል ኣቀባብላ ገይሮምሎ እቶም ህወሓት ኣብ ዝፈጠሮ ፖለቲካዊ ውድብ ኦሮሞ ኦህዴድ ምስ ወያነ ብሽርክነት ክሰርሑ ዝጸንሑ ብዝበዝሐ ህዝቢ ኦሮሞ ከም ሳተላይት ወያነ ክረኣዩ ዝጸንሑ ለማን ጉጅልኡን አቢ አሕመድ ምስ ጀዋር መሐመድ ተሓንጊሮም ከም ጀጋኑ ህዝቢ ኦሮሞ ተቐቢኦም እንተኾነ ማዕረቲ ብስቃይን ወፃን ህዝቢ ኦሮሞ ንነዊሕ ዓመታት ዝተቃለሰ ውድብ ኦሮሞ ማለት ኦነግ ዝቕበሎም ኣይረኸቡን ቀዳማይ ሚኒስተር አቢ ናብ ስልጣን ምስ መፀ ዳርጋ ኩሎም መራሕትን ካድራትን ወያነ ኣብ ዘበነ ህወሓት ምስቲ ስርዓት ተሻሪኾም ሃብቲ ዘኻዕበቱ ወይ ቁጠባዊ ረብሓ ዝነበሮም ተወለድቲ ትግራይ ብቕፅበት እዮም ናብ መቐለ ጊዕዞም ብድሕሪኡ አቢን ጀዋርን እዮም ከም መራሕቲ ኢትዮጵያ ክረኣዩ ጸኒሖም ዘለዉ ዶክተር አቢ ንልፍንቲ ይወደግ ወኪሉ እውጅ ቀዳማይ ሚኒስተር ኢትዮጵያ ክኸውን እንከሎ ጀዋር መሐመድ ግን ኣብ ዝሓለፈ ናይ ቃልሲ ዓመታት ኣብ ልዕሊ ህዝብን መንእስያትን ኦሮሞ ብዝሕደሮ ፍቕርን ተቐባልነትን ግብራዊ ወይ ከዓ ፕራግማቲክ ዘይእውጅ ቀዳማይ ሚኒስተር ተሃገር ኮይኑ ኣብ ሓደ እዋን ከም መሻረክቲ ለውጢ ዝረኣዩን ዝወዳደሱን ዝመጓጉሱን ዝነበሩ አቢ አሕመድን ጀዋር መሐመድን ኣብ ጉዕዞ እናተፈላለዩ ጀዋር ቀዳማይ ሚኒስተር አቢ አሕመድ ንዝወሰዶ ሓደ ተግባራት ኣብ ሚድያ ብግልጽን ቃልዕን ክነቕፎ ምስ ጀመረ ኣብ መንጎዞም ክልተ ሓይልን ጽልዋን ዘለዎም ሰባት ምፍሕፋሕ መጺኡ ቀንዲ ዘፈላለዮም ጉዳያት አቢ ኣብ መደረታቱ ፌደራሊዝም ኣገዳሲ እዩ እናበለ ብግብሪ ግን ናብ ኣህዳዊ ስርዓት እዩ ዘዘንብል ጀዋር ከዓ ንኢትዮጵያ ዘዋፅኣ ሕብረ ብሔራዊ ፌደራላዊ ስርዓት እዩ እዚ ናይ አቢ ናብ ኣህዳዊ ስርዓት ዘዘንበለ ሓንቲ ኢትዮጵያ ዝብል ብኣምሓራዊ ቅኒትን ናሬቲቭን ዝግለጽ ዘይንጹር ኣካይዳ ኣይጠቅምን ይብል አቢ ኣብ ኩሉ ናይ ምድማር መደረታቱ ሓንቲ ዓባይ ኢትዮጵያ ዝብል ዘረባ ብምድጋም ንኢትዮጵያ ዘዋፅኣ ህዝባ ብምሉኡ ኣብ ስነ ሓሳብ ምድማር ምስ ዝዓስል እዩ ዝብርኢቶ እዩ ዘለዎ ጀዋር ከዓ ኩሉ ኣካይዳ አቢ ድፍረትን ንጹርነትን ዝጎደሎ ንፌደራላዊ ስርዓት ኣብ ሓደጋ ዘውድቕ ንኣምሓራዊ ሾፎኒዝም ዕድል ዝኸፈት ኣካይዳ እዩ ንኢትዮጵያ ዘዋፅኣ ከምቲ ኣብ ዘበነ ምሕደራ ህወሓት ዝነበረ ስማዊ ፌደራሊዝም ዘይኮነ ብሄራት ብመጠን ብዝሖምን ኣብ መንግስትን ጸጋታት ተሃገርን ተሳትፎን ኣበርክቶን ከም ዝህልዎም ምግባር ይብል ኣብ ዝሓለፈ ወርሒ ዶክተር አቢ ፓርክ ሓድነት ቤተ መንግስቲ ኣብ ዝሃነጸሉ እዋን ኣብ ህዝቢ ኦሮሞን ዝተፈላለዩ ካልኦት ብሄራት ኢትዮጵያን ከቢድ ግፍዒ ንዝፈጸመ ሃፀይ ምኒልክ ሓወልቲ ምሳዖሞሎም ብተግባራት እዞም ሰባት ዝተሰቃዩን ዝነብዑን ኣህዛብ ስለ ዘለው ሕሉፍ ቁስሊ ህዝቢ ምቕስቃስ ኣይግባእን እዩ ዝብል ተሪር ተቃውሞ ኣቕሪቡ ኣብ ኾነ እቶም ንምኒልክን ሃይለ ስላሴን ዝምጉሱን ዝውድሱን ሓይልታት ግን ንኹሉ ዘሕፍርን ዘሕብንን ሕሉፍ ታሪክ ህዝቢ ኢትዮጵያ ክንቅበለሎና ኣብ ክንዲ እናፍረስና ንሃንጽ እናዓረና እንህነጽ ብምባል ንጀዋር ከም ጸላእን ተጸባእን ርዮምዎ ጠቅላይ ሚኒስተር አቢ አሕመድ ናብ ኣኼባ ራሻ ኣፍሪቃ ንሩስያ ምስ በረረ ብድሕሪኡ መንበሪ ቤት ጀዋር መሐመድ ብዕጡቃት ተኸቢቡ ጀዋር ከም ዝገለጾ ኣጋ ፍርቅለይ ትቢሉ መንግስቲ ዝመደበሉ ሓለውኡ ንጀዋር ከይነገሩ ንስልጠና ክወፁ ከም ዝተሓበሩን ከም ዝኣበዩን ብድሕሪኡ ጀዋር ባዕሉ ምክንያት ክፈልጥ ንዝመልከቶም ሰበስልጣናት ሓቲቱ ዓጋቢ ምላሽ ምስኣነን እቲ ተግባር ከም ውዲት ስለ ዝጠርጠሮን እቲ ዝኾነ ብሚድያ ምስ ሓበረን ኣብ መላእ ምድሪ ኦሮሞ ኢትዮጵያ መንእስያት ተነዓዒቦም ምስ ፖሊስ ተጋጭዮም ልዕሊ 60 ሰባት ሞይቶም ኣብያተ ክርስቲያን መሳጊድን ተቃጺሉ
ብዙሕ ንብረቱን ዓንዩን ባዲሙን እቲ ናዕቢ ቀጺሉ ናብ ዘይድሊ ነገር ከየምርሕ ኣብ ብዙሕ ህዝቢ ስግኣትን ሻቕሎትን ሓዲሩ ነይሩ እንተኾነ እቲ መንእስያቱ ዘለዓዓለ ጀዋር ምስ ሽማግለታት ኣባገዳ ኮይኑ ክረጋግኡ ምስ ሓተተ እቲ ጎንፂ ሃዲኡን ለዚቡን ኣሎ ይኹን እምበር እቲ ስክፍታን ሻቕሎትን ኣይዓረፈን ዘሎ ቀዳማይ ሚኒስተር ኣብይ ኣሕመድ ካብ መገሽኡ ምስ ተመልሰ ኣብ ዝሃቦ መግለጺ ኣብ ሰባት ዝሰዓበ ሞትን ኣብ ንብረት ዝወረደ ክሳራን ብልቢ ከም ዘጓዮ እቲ ዘጋጠመና ፈተና ከዓ ዜጋታት እንተዘይተሓባቢሮም ዘሰንብድን ዘፍርሕን ጸገም ከጋጥሞም ከም ዝኽእል ብምሕባር እቲ ግጭት ናይ ብሔርን ሃይማኖትን መልክዕ ከልብስዎ እኳ እንተፈተኑ ደለይቲ ሰላም ኢትዮጵያውያን ኣስላም ኣብ ኣቤተ ክርስቲያን ከዓ ኣብ መሳጊድ ሓለዋ ቆይሞም ከም ዝመከቱን ከም ዝተኸላኸሉን ገሊጹ ንኹሎም ዝፈታተኑና ዘለዉ ወገናት ከዓ ተሰናቢድና ዝጀመርናዮ ጉዕዞ ህንጸት ከም ዘይነቋርጽ ዘድሊ መስዋዕቲ ኸፊልና ኣብ ስርናይ ዝበቖለ ክርዳድ እናፀሓና ክንቅጽል ኢና ኣብዚ ጉዕዞ እዚ ከዓ ትካላት ሃይማኖትን ሲቪክ ማሕበራትን ክድግፉና ንጽውዕ ኢሉ እቲ መልእኽቲ ነትነትን እኳ ተዘይበለ እቲ ግጭት ኣብ መንጎ ኣብይን ጀዋርን ምዃኑ ንኹሉ ጉድ ኮይኑ ስለ ዘሎ ንብዙሓት የሸቐሎም እዩ ጀዋር መሐመድ ኣብ 17 ዓመቱ ኣብ 2003 ንትምህርቲ ንደገ ከም ዝወፀን ንኢትዮጵያ እናተመላለሰ ትምህርቱ ይቕጽል ምንባሩ ንዘጋጥም ዝነበረ ገዘት ሰብኣዊ መሰላት ብግልፂ ክነቅፍ ምስ ጀመረ መንግስቲ ክጠማመቶ ስለ ዝጀመረ ጠቕሊሉ ኣክቲቪስት ክኸውን ከም ዝወሰነን ዓቲቡ ከም ዝሰርሓሉን እዩ ዝዛረብ ኣብ ኢትዮጵያ ለውጢ ምስ ተኸስተ ከዓ ማዕከናት ዜና ብምውድዳብን ብምምራሕን ናይ ቲንክ ታንክ ጉጅለ መስሪቱ ሓቀኛ ዲሞክራሲ ንምክያድ ንኢትዮጵያ ከም ዝተመልሰዩ ዝነግር ምልካዊ ስርዓት ንምእላይ ሰላማዊ ቃልሲ ካብ ብረታዊ ቃልሲ ንላዕሊ ኣገዳሲ ኢሉ ዝኣምን ጀዋር እዚ ሕጂ ኣብ ኢትዮጵያ ዝመፀ ለውጢ ብኹናት እንተዝኸውን ህዝቢ ክሃልቕ ከቢድ ዕንወት ክስዕብን ሰላማዊ ምስጋር ክግበር ከቢድ ክኸውን ከም ዝኽእል እዩ ዝነግር ኣብ ኢትዮጵያ ናይ ህዝብን ናይ መንግስትን ክልተ ሓይልታት ከም ዘለዉ ዝኣምን ጀዋር ኣብቲ ንኢትዮጵያ ዝተመርሰሉ እዋን ምስ ቢቢሲ ኣብ ዝገበሮ ቃለ መሕትት ብዙሕ ግዜ ንናጽነትን ለውጥን ክቃለሱ ዝጸንሑ ሰባት ብዓወት ምስ ኣተዉ ቀንዲ ተጣበቕቲ እቲ ለውጢዮም ዝኾኑ እሞ ንስኻኸ ነዞም ሕጂ ኣብ ስልጣን ዘለዉ ሰባት ከተጣቕዓሎም ዲኻ ክብል ንዝቐረበሉ ሕቶ ኣነ እኳ ስሩዕ ተቃዋሚ ከይከውን የዝሰግእ ምኽንያቱ ኣነ ናይ መንግስቲ መዝነት ናይ መሓዝ ድሌት የብለይን ንመንእስያት ግን ሓደ ነገር ክብሎም ደሊ ንመንግስቲ ኩሉ ግዜ ክትደፍኦ ኣለካ መንግስቲ እንተዘይደፊእካዮ ከምቲ ዝግባእ ኣይሰርሕን እዩ ክብል መሊሱ ነይሩ ከምቲ ሽዑ ዝበሎ ከዓ ኣብ መትከሉን እምነቱን ጸኒዑ ነቐፌታታቱ ከቕርብ ጸኒሑን ኣሎን ካብኡ ሓሊፉ እኳ ደኣ ምስ ቀዳማይ ሚኒስተር ኣብይ ኣሕመድ ዳርጋ ብቐጥታ ኣብ ምፍጣጥ በፂሑ ኣብይ ንኸፈራርሖን ንኸርዕዶን ብማለት ውዲት ከም ዝኣለመሉ ግን ንሱ ሓይሊ ህዝቢ ሒዙ ከም ዝበድሆን መንእስያት ቄሮ ሒዙ ዝግበር ክገብር ከም ዝኽእል መልእኽቲ መሓላሊፉ እቲ ኣብ ኢትዮጵያ ድሕሪ ናይ 3-4 ዓመታት ለውጢ ንኽረጋገጽ ተራ ዝተጻወተን ብብዙሓት ከም መራሒ ዝርአ ጀዋር ኣብ ትሕቲ ዝኾነ ይኹን ኩነታት ስልጣን ክሕዝ ከም ዘይደልዩ ክገልጽ ጸኒሑ ይኹን እምበር ድሕርቲ ኣብ ዝሓለፈ ሳምንቲ ዘጋጠሞ ኩነታት ምስ ኣልጀዚራ ኣብ ዝገበሮ ቃለ መሕትት ኣብ ዝመጽእ ሃገራዊ ምርጫ ነብሱ ከይሓፀየ ከም ዘይተርፍ ኣተንቢዩሎ ጀዋር ብሓደ ናይ ቴሌቭዥን ማዕከን ዜና ዶክተር ኣብይ ሽልማት ኖቤል ብምሽላሙ ከም ዘይተሓጎስካይ ዝንገር ተባሂሉ ምስ ተሓተተ ካብቶም ዝቐረቡ ሕፅያት ካብ ኣብይ ንላዕሊ ንሽልማት ዝበቅዕ ሰብ ነይሩ ኣይብልን እየ ኣብይ ቅድሚ ዓለም ምሽላማ ህዝቢ ኢትዮጵያ ብሰላም ሸሊምዎ እዩ እቲ ናይ ዓለም ሽልማት ካልኣዊ እዩ ግደ ሓቂ ዓለም ምስ ኤርትራ ብዝገበሮ ዕርቀ ሰላም ያሸሊማቶ ካብኡ ብዘይንእስ ሓይልታት ለውጢ ሱዳን ተረዳዲኡ ንኽሰርሕ ልዑል ተራ ብምብርካቱ ከም ዛዕባ ክጥቀስ ይግብኦ ነይሩ ኣብይ ኣብ መንጎ ኤርትራን ጅቡትን ንዝጸንሐ ግጭት ብዲፕሎማስያዊ ስራሕ ብምህድኡን ኣብ ሶማልያ ብዝተጻወቶ ተራን ብኹሉ ክምስገን ይግብኦ እዩ ንሰብ ንናቱ ክትቦ ጽቡቕ እዩ ኣብ ውሽጢ ሃገር ግን ማዕረቲ ክሰርሖ ዝግብኦ ይሰርሐን ኣብ ፈቐድኡ ኩርናዕ ኢትዮጵያ ብቐጻልዩ ሰብ ዝመውት ዘሎ ኣብይ ከዓ ፀጥታዊ ኩነታት ኢትዮጵያ ከርግእን ሰላም ከውሕስን ክሰርሕ ኣለዎ ሕጂ ናይ ሰላም ላውሬት ኮይኑ ስለ ዘሎ ዓለም ብዓይኒ መርፊኣ ክትሪኦ ስለዚ ተዘርበሉ እምበር ኣብ ፈቐዶ ኩርናዕ ኢትዮጵያ ሰብ ይመውትን ይከላበትን እዩ ዘሎ ትማሊ እስራት ፖለቲካ ብምፍትሑ ዝተመስገነ ኣብይ ሕጂ ፖለቲከኛታት ይኣስር ንሚድያታት ይህድድ ኣሎ ክብል ነቐፌታኡ ገሊጹ
ድሕሪ ፍጻሜ 23 ጥቅምቲ ሓያሎ ሜድያታት ማሕበራዊ መራኸቢታት ጀዋር ብግብፅን ሓይልታት ግዳምን ንኢትዮጵያ ክብፅብፅ ዝተላእከ ኣዕናውዮ ክሕተትን ኣብ ፍርዲ ክቐርብና ኣለዎ ክብሉን ከለዉ ንዕኡ ዝድግፉ ሚድያታት ማሕበራዊ መራኸቢታት ከዓ ጀዋር ናይ ለውጢ ሓይሊ እዩ ንጀዋር ዝትንክፍ ሓይሊ ወይልኦ ህዝቢ ሰራዊት ጀዋር እዩ ንመሰልና ሉላውነትና ድልዋት ኢና ክብሉ ኣብ ጎድኒ ጀዋር ደው ከም ዝብሉ ይገልጾ ኣብ መስርሕ ፖለቲካዊ ምስጋር እትርከብ ኢትዮጵያ ኣብ ዝሓለፈ ዓመትን መንፈቕን ኣብ ውጥር ኩነታት እያ ትርከብ ዘላ ንጸጥታኣ ብዝምልከት ካብቲ ቅድሚ ለውጢ ዝነበረ ኩነታት ኣብ ዝሓሸ ደረጃ ምህላዋ እኳ ይነገር እምበር ውሽጣዊ ጸጥታኣ ግና ኣይረግአን ንፌደራላዊ ስርዓት ዝጣበቑ ፖለቲከኛታት ኦሮሞ ብመስዋእቲ ዘረጋገጽናዮ ፖለቲካዊ ጉዕዞ ክዕቀብን ፌደራሊዝም ክዕንብብ ኣለዎ ክብሉን ከለዉ ሓያሎ ፖለቲከኛታት ኣምሓሩ ብሓንቲ ኢትዮጵያ ዝግለጽ ኣህዳዊ መንግስቲ ክህልዮም ዝደልዮ ድሕሪ 27 ዓመታት ካብ ስልጣን ማእከላዊ መንግስቲ ዝተኣለ መሪሕነት ወያነ ብስነ ሓሳብ ምስቲ ጀዋር ዝጣበቐሉ ፌደራላዊ ስርዓት እዮም ዝሰማምዖ ግን ከዓ ጀዋር ህወሓት ዝመርሖ መንግስቲ ኣብ ልዕሊ ህዝቢ ኢትዮጵያ ንዝፈጸሞ ግሰት ሰብኣዊ መሰላት ብምቅዋም ህዝቢ ወዲቡ ንህወሓት ካብ ማእከል ሃገር ዘርሓቆም ኣክቲቪስት እዩ እቲ ናይ ኢትዮጵያ ንኢትዮጵያውያን ዝግደፍ እኳ እንተኾነ ምስ መንግስቲ ኢትዮጵያ ገና ዘይተወድአ ጉዳይ ዶባትን ፖለቲካን ስለ ዘሎ ንህዝብና ዘርብሖን ዘርግኦን ሰላምን ቅሳነትን ኩለን ጎራብቲ ከም ምዃኑ ንምዕባለ ፖለቲካ ኢትዮጵያ ክንከታተሎ ኣገዳሲ እዩ ካብ ኩሉ እቲ ክዝረብ ዝጸንሐ ነገር ከዓ ክንመሃረሉን ክንልብመሉን ዘሎና ብዙሕ ጉዳይ ስለ ዘሎ ከም ዜጋታት ነቂሕና ክንሪኦን ከነስተብለሉን ዝግባእ ጉዳይ ብምዃኑ ከም ዛዕባ ተላዒሉሎ እሞ ቆላሕታ ኩሉ ዘድልዮ ምዃኑ ኣገዳሲ እዩ ሬድዮ ኤረና ዝኸበርኩም ተኸታተልትና ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ ሩስያ እዚ ዓመት እዚ ቅድሚ ምዝዛሙ ኤርትራን እትርከበን ሃገራት ኣፍሪቃ ናይ 4 ቢልዮን ዶላር ጾር ናይ ምሻጥ መደብ ከም ዘለዋ ተገሊጹ እዚ ዝግለጽ ዘሎ ድሕርቲ ኣብ 23-24 ጥቅምቲ ኣብ ሶቺ ዝተኻየደ ዋዕላ ሩስያን ሃገራት ኣፍሪቃን እዩ ማዕከን ዜና ስፑትኒክ ንዳይሬክተር ክፍሊ ወተሃደራዊ ቴክኒክ ኣናቶሊ ፑንቺክ ብምጥቃስ ኣብ ዘቕረቦ ዜና ካብ ሩስያ ኣጽዋር ንምሽማት ድሌት ዝረኣያ ሃገራት ኤርትራ ናይጀርያ ደቡብ ኣፍሪቃን ካሜሩንን እየን ብፍላይ ናይጀርያ 12 ሄሊኮፕተራት ውግእ ንምሽማት ጎኒ ጎንቲ ዝሓለፈ ሰሙን ኣብ ሩስያ ዝተኻየደ ዋዕላ ስምምዕ ከቲማላ ደቡብ ኣፍሪቃውን ኣቐዲማ ዝኣዘዘተን ቲዩ 160 ዝዓይነተን ክልተ ዓበይቲ ናይ ደብዳብ ነፈርቲ እቲ ዋዕላ ኣብ ዝተዛዘመሉ ዕለት ናብ ወተሃደራዊ ማዕርፎ ነፈርቲ ፕሪቶርያ ተላኢኸን ኤርትራውን ሄሊኮፕተራት ውግእ ዝርከቦ ወተሃደራዊ ንዋት ካብ ሩስያ ንምሽማት ድሌት ከም ዘለዋ ኣብቲ ኣጋጣሚ ተገሊጹሎ ኣብ ሩስያ ከተማ ሶቺ ኣብ ዝተጋብአ ዋዕላ ኣፍሪቃን ሩስያን 10 መራሕቲ ሃገራት ክርከቡን ከለዉ ኤርትራ ግና ብሚኒስተር ጉዳያት ወጻእያ ተወኪላ ወደባዊት ከተማ ዓደን ናይ የመን ናብ እዚ ስዑድ ዓረብ ከም ዝተሰጋገረት ተሓቢሩ ኣቐዲማ ኣብ እዚ ሕቡራት ኢማራት ዝጸንሐት ዓደን ኣብ መንጎቶም ብስዑድ ዝድገፉ ሰራዊት መንግስትን ብኢማራት ዝሕገዙ ሚሊሻን ተገማሚዓ ጸኒሓ ንደቡብ የመን ንምንጻል ዝንቀሳቐሱ ዕጡቓት ሚሊሻ ብኢማራት ተሓጊዞም ንሓያሎ ትካላት መንግስቲ ድሕሪ ምቁጽጻሮም ኣብ ሪያድ ኣብ ስደት ዝርከብ መንግስቲ የመን ብዕልዋዩ ከሲስዎም ብሰንኪዚ ኣብ መንጎ መሻርክቲ ኩናት የመን ዝኾና ስዑድ ዓረብን ሕቡራት ኢማራትን ዘይምርዳእ ጸኒሕዮ ነዚ ንምፍታሕ ድሕሪ ዝተኻየደ ተደጋጋሚ ዝርርባት ብቐዳም 26 ጥቅምቲ ኣብ ሪያድ ኣብ ስምዕ ከም ዝተበጽሐ ኣገልግሎት ዜና ስዑዲ ኣፍሊጡ ብመሰረት እቲ ኣብ መንጎ ኩሎም ወገናት ዝተኻየደ ስምዕ እዚ ከተማ ዓደን ናብ ኢማራት ተኣልዩ ናብ ስዑድ ዓረብ ክሰጋገር ተወሲኑ ሕቡራት ኢማራት ዓረብ ኣብ ኤርትራ ከም ዘሰልጠነቶም ዝግለጹ ሚሊሻታት ኣብ ዓደንን ካልኦት ዘገድስዋ ቦታታትን ከተዋፍር ምጽንሓ ዝተፈላለዩ ምንጭታት ካብቲ ሃገር የቃልዑ ካብ ሓያሎ ከባቢታት የመን በብእዋኑ ትስሕብ ዘላ ኢማራት ነቶም ሚሊሻታት እናብታ ልዑል ስትራቴጂያዊ ኣገዳስነት እትውንን ዝዓበየት ናይ የመን ደሴት ሰኳትራ ተዋፍር ምህላዋውን ክጥቀስ ጸኒሕዮ ኩባንያ ቦይንግ ብሰንኪ ተደጋጋሚ ሓደጋታት ካብ በረራ ደው ኣቢልዎን ዝጸንሐ ቦይንግ ማክስ 737 ዝዓይነተን ናይ መጓዓዝያ ነፈርቲ ካብ ዝመጽእ ዘሎ ሓድሽ ዓመት ዳግም ናብ ስራሕ ከዋፍረን ተኽእሎ ከም ዘሎ ተገሊጹ
ኣብ 10 መጋቢት 2019 ብመንገዲ ኣየር ኢትዮጵያ እትውነን ሓንቲ ካብዘን ነፈርቲ ካብ ኣዲስ ኣበባ ማዕርፎ ነፈርቲ ቦሌ ድሕሪ ምብጋሳ 5 ደቃይቕ ከይበረረት ወዲቓ ብምሕምሻሻ 157 ሰባት ከም ዝሞቱ ይዝከር። ኣቐዲሙን ኣብ 29 ጥቅምቲ 2018 ሓንቲ ካብተን ነፈርቲ ካብ ኢንዶኔዥያ ከተማ ጃካርታ ተበጊሳ 13 ደቃይቕ ጥራይ ምስ በረረት ድሕሪ ምውደቓ 189 ሰባት ለኪማ። ኣብ ናይ 5 ዋርሕ ግዜ ፍልልይ ጥራይ ኣብ ቦይንግ ማክስ 737 ዝዓይነተን ተመሳሳሊ ሓደጋ ዘስተብሃለ እቲ ኩባንያ ምፅራይ ክሳብ ዝገብር ካብ በረራ ደው ኣቢልዎን ጸኒሑ። እንተኾነ እቲ ኩባንያ ካብ ዝመጽእ ዓመት ናብ በረራ ንምውፋርን ምጽፋፍ ወዲኡ ከም ዘሎ ይጥቀስ። እቲ ጉዳይ ገና ኣብ ክርክር እኳ እንተሎ ሓላፊ ቦይንግ ደኒስ ሙሉንበርግና ቀዳምነታትና ውሑስ ምምላስ ማክስ 737 ናብ ኣገልግሎት ብምባል ቀጻሊ ምዕባለታት ንምትእታውን ሰርሓሉ ለና ክብል ኣብሪሆ። ኩባንያ ቦይንግ ንቤተሰብ ግዳያት ሓደጋ ንነፍሲ ወከፍ $144,500 ክሕስ ምዃኑ ኣብ ወርሒ ሓምለ ገሊጹ እዩ። ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ኣብ ዝተፈጺሙሎ ሬድዮ ኤረና